ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ኤር ቲቪ? ብሓፈሻ ተኸታተልቲ ሰሙናዊ ፍጻመታት ስፖርት ድማ ብፍላይ ንሎሚ ሰሙን እውን ዝተፈላለዩ ስፖርታዊ ፍጻመታት ውሽጢ ሃገርን ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ስፖርታዊ ውድድራት ሓይሊ ባሕሪ ኤርትራ ብዝተፈላለዩ ስፖርታዊ ግጥማት እውን ቀጺሉ ቀንዩ። ኣብቲ ብ8 ሚያዝያ ዝተኻየደ ጸወታታት ኩዕሶ መርበብ ደቂ ተባዕትዮ ምስንሪ ሃዋኪል ንሓሊብ 3 ብ1፣ ዳህላክ ድማ ንሃርሜል ብጸወታ ፍጹም ብምዕብላል 3 ብ0 ረቲዐነን። ብ10 ሚያዝያ ኣብ ዝቐጸለ ግጥማት ኩዕሶ እግሪ ደቂ ኣንስትዮን ደቂ ተባዕትዮን ድማ ጋንታታት ደቂ ተባዕትዮ ዳህላክን ሃርሜልን እየን ተጻዊተን። ጸወታ ምስ ጀመረ፣ ተጻወቲ ጋንታ ዳህላክ ብዘካየዶ ተኸታታሊ መጥቃዕቲ ኣብ መበል 13 ደቂቕ ካብ ቢንያም ነጋሲ ከምኡ ድማ ካብ ማቴዎስ በረቐ ኣብ መበል 30 ደቂቕ ሸቶታት ስለ ዘመዝገቡ፣ ጋንታ ዳህላክ ንጸወታ 2 ብ0 መሪሓ ንዕረፍቲ ወጺኦም። ድሕሪ ዕረፍቲ ኣብ ዝቐጸለ ጸወታ ተጻወቲ ሃርሜል ንዝተመዝገበን ሸቶታት ንምሕዋይ ብዘካየዶ ዝተዋሃደ መጥቃዕቲ ኣብ መበል 56 ደቂቕ ካብ ኣቢሴሎም ተኽሊት ብዝረኸብዋ ሸቶ ሞራሎም ሓፍ ክብል ክኢሉ እዩ። ኮይኑ ግን ኣብ ዝቐጸለ ጸወታ ናሃሪ መጥቃዕትታቶም ከምቲ ዝድለ ስለ ዘይቀጸለ፣ ተጻወቲ ጋንታ ዳህላክ ሓያል ጸቕጢ ብምፍጣር ኣብ መበል 78 ደቂቕ ካብ ቴድሮስ ማእከለ ሸቶ ብምርካቦም ጸወታ ብዓወት ጋንታ ሃርሜል 3 ብ1 ተዛዚሙ። ኣብ ጸወታታት ደቂ ኣንስትዮ ድማ ጋንታታት ሓሬናን ገደምን እየን ገጢመን። ጋንታ ሓሬና ንጸወታ ብምዕብላል ብገፊሕ ኣብ ልዕሊ ጋንታ ገደም ተዓዊታ። ጋንታ ሓሬና ኣብ መበል 51 ደቂቕ ካብ ዊንታና ዳዊት፣ ኣብ መበል 56 ከምኡ ድማ 58 ደቂቕ ድማ ካብ ስምረት ሃይለ ኣከታቲላ ክልተ ሸቶታት ምዝጋብያ ንሓሬና 3 ብ0 ተዓዊታትላ። ብ11 ሚያዝያ ኣብ ዝተኻየደ ውድድራት ኩዕሶ መርበብ ደቂ ተባዕትዮ ጋንታ ገደም ንጸወታ ብምዕብላል ኣብ ርእሲ ሃርሜል 3 ብ0 ክትዕወት፣ ራስ ሓማስ ኣብ ርእሲ ሃርሜል ናይ 3 ብ1 ዓወት ኣመዝጊባ። ብ12 ሚያዝያ ኣብ ዝቐጸለን ልዑል ስፖርታዊ ህልኽ ዝተራእየሉን ውድድራት ኩዕሶ እግሪ ደቂ ተባዕትዮን ደቂ ኣንስትዮን ጋንታታት ደቂ ተባዕትዮ ሓሌብን ገደምን ኣብ ዘካየዶ ጸወታ፣ ጋንታ ገደም ኣብ መበል 42 ደቂቕ ካብ ሳዶር ተወልደመድህን ብዝረኸበታ ሸቶ ተሓጊዛ ኣብ ርእሲ ሓሌብ 1 ብ0 ተዓዊታ። ኣብ ጸወታ ደቂ ኣንስትዮ ምስንሪ ጋንታ ኣውካን ማዶትን እየን ገጢመን። ጋንታ ኣውካን ካብ ፈለማ ንጸወታ ብምዕብላል ኣብ መበል 31 ደቂቕ ካብ መብሪት ገብረመድህን ዝረኸበታ ሸቶ ንጸወታ መሪሓ ናብ ዕረፍቲ ምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ጋንታ ኣውካን ኣከታቲላ ካብ ልዋም ቦኽረጽዮን ኣብ መበል 41 ደቂቕ ከምኡ ድማ ካብ ሉሊ ኣብርሃም ኣብ መበል 52 ደቂቕ ሸቶታት ስለ ዝረኸበት መሪሕነታ ደልዲላ። ጸወታ ድማ ኣብ ምዝዛሙ ጋንታ ማዶት ካብ ስዕረት ዘይተናገፋ ሸቶ ካብ ዩሊ ዓይኖም ስለ ዝረኸበት እቲ ጸወታ ብዓወት ጋንታ ኣውካን 3 ብ1 ተዛዚሙ። ብዘይካዚ ኣብቲ ዕለት ኣብ ዝተኻየደ ናይ 100 ሜትሮ ውድድራት ኣትሌቲክስ ደቂ ኣንስትዮ ስታሊና ወልዱ ካብ ጋንታ ማዶት ቀዳመይቲ ኮይና ክትዕወት እንከላ፣ ሊድያ ተኽለሃይማኖት ካብ ጋንታ ገደም፣ ዊንታና ዳዊት ካብ ጋንታ ሓሬና ድማ ብቕደም ተኸተል ካልኣይን ሳልሳይን ኮይነን ውድድረን ፈጺመን። ብ13 ሚያዝያ ኣብ ዝተኻየደ ውድድራት ኩዕሶ መርበብ ጋንታታት ደቂ ተባዕትዮ ሃዋኪልን ዳህላክን ዘካየዶ ጸወታ ልዑል ስፖርታዊ ህልኽ ዝተንጸባረቐ እዩ ነይሩ። ጋንታ ሃዋኪል ድማ ንጋንታ ዳህላክ 3 ብ2 ረቲዓታ። ኣብ ውድድራት ደቂ ኣንስትዮ ድማ ገደም ምሉእ ብምሉእ ዓብላልነታ ዝተራእየሉ ጸወታ ኣብ ልዕሊ ሓሬና 3 ብ0 ክትዕወት እንከላ፣ ብኻልእ መዳይ ድማ ብ14ን 15 ሚያዝያ ኣብ ዝተኻየደ ውድድራት ኩዕሶ መርበብ ገማግም ባሕሪ ደቂ ኣንስትዮን ደቂ ተባዕትዮን፣ ኣብ ውድድራት ደቂ ተባዕትዮ ዳህላክ ንሃዋኪል 2 ብ0፣ ገደም ንራስ ሓማስ 2 ብ1፣ ከምኡ ድማ ጋንታ ሓሌብ ንሃርሜል 2 ብ0 ክስዕረን እንከለዋ፣ ኣብ ውድድራት ደቂ ኣንስትዮ ድማ ኣውካን ንገደም 2 ብ1፣ ማዶት ንሓሬና 2 ብ0 ረቲዐነን ኣለዋ። ስፖርታዊ ውድድራት እዚ ምዕራብ ዝሓለፈ ሰሙን ብዝተፈላለዩ ጸወታታት ቀጺሉ ነይሩ። ኣብ ሸብሸቢ ዝተኻየደ ውድድር ኩዕሶ እግሪ ደቂ ተባዕትዮ ኣብ መንጎ ጋንታ ሃዋሻይትን ሲሮርን ኣብ ዝተኻየደ ግጥም ኣጥቃዒ ጋንታ ሲሮር ሴምቴኬ ኣብ መበል 80 ደቂቕ ብዘመዝገበላ ሸቶ ሲሮር 1 ብ0 ክትዕወት እንከላ፣ ቀጺለን ዝኣተዋ ጋንታታት ቢሻን ባርካን ኣብ ዘካየዶ ግጥም ከኣ ናሆም ወራሲ ካብ ጋንታ ባርካ ሰለስተ ሸቶታት ብምምዝጋብ ሃትሪክ ካብ ዝሰርሓሉ፣ ባርካ ነታ እንኮ ሸቶ ካብ ሰሚራ ዓብዱልሓሚድ ዝረኸበት ቢሻ 3 ብ1 ብዝኾነ ውጽኢት ተዓዊታትላ። ኣብ ባሩንታ ኣብ ዝተኻየደ ግጥማት ኩዕሶ እግሪ ኣብ መንጎ ጋንታታት ዱታን ሰቲትን 2 ብ2 ክዛዘም እንከሎ፣ ኣብ መንጎ ጋንታታት ፈንቅልን ዋልታን ዝተኻየደ ጸወታ ድማ ዋልታ ቅድምን ድሕርን ዕረፍቲ ካብ ተጻወትታ ፍትዊ ግርማይን ኢዮብ ስዒድን ዝረኸበተን ክልተ ሸቶታት 2 ብ0 ረቲዓ ወጺኦም። ኣብ ሸብሸቢት ዝተኻየደ ግጥማት ኩዕሶ እግሪ ደቂ ኣንስትዮ ምስ እንምልከት ጋንታታት ኣውላን ገልዓሎን ኣብ ዘካየዶ ግጥም ገልዓሎ 2 ብ1 ክትዕወት እንከላ፣ ሃዋሻይትን ሲሮርን ከምኡ ድማ ቢሻን ባርካን ኣብ ዘካየዶ ጸወታ 1 ብ1 ከምኡ ድማ 0 ብ0 ተፈላልየን። ኣብ ባሩንታ ኣብ ዝተኻየደ ውድድራት ኩዕሶ እግሪ ደቂ ኣንስትዮ ዝተረኸበ ውጽኢት ምስ እንምልከት ሰቲት ንዱታ 2 ብ0 ክትዕወተላ እንከላ፣ ፈንቅልን ዋልታን ኣብ ዘካየዶ ግጥም ድማ ፈንቅል 2 ብ1 ረቲዓ። ኣብ ኩዕሶ መርበብ ደቂ ተባዕትዮ ኣብ ሸብሸቢት ኣብ ዝተኻየደ ውድድራት ዝተረኸበ ውጽኢት ምስ እንምልከት፣ ባርካን ቢሻን ኣብ ዘካየዶ ጸወታ ባርካ 3 ብ2 ክትዕወት እንከላ፣ ቀጺለን ዝተጻወታ ጋንታታት ሃዋሻይትን ሲሮርን ሲሮር 3 ብ0 ረቲዖም። ኣብ ባረንቱ ኣብ ዝቐጸለ ጸወታ ድማ ዝተረኸበ ውጽኢት ምስ እንምልከት፣ ዋልታ ንፈንቅል 3 ብ 1 ክትረትዓ እንከላ፣ ዱታ ድማ ንሰቲት 3 ብ 2 ብዝኾነ ውጽኢት ተዓዊታትላ ኣላ። ኣብ ናይ ደቂ ኣንስትዮ ምስ እንዕዘብ ከኣ፣ ኣብ ሸብሸቢት ኣብ ዝተኻየደ ጸወታታት፣ ቢሻ ንባርካ 2 ብ 0፣ ሲሮ ድማ ንሃዋሻይት 2 ብ 1 ብዝኾነ ውጽኢት ተዓዊተናለን። ኣብ ባረንቱ ኣብ ዝተኻየደ ጸወታታት፣ ፈንቅል ንዋልታ 2 ብ 0፣ ሰቲት ድማ ንዱታ 2 ብ 0 ብዝኾነ ውጽኢት ከም ዝረትዐን ካብ መኮነን ሓበሬታን ጎስጓስን እዚ ምዕራብ ዝበጽሓና ሓበሬታ የመልክት። ብምኽንያት 8 መጋቢት ሃገራዊ መዓልቲ ደቂ ኣንስትዮ፣ ኣርባዕተ ዲቪዥናት ደቂ ተባዕትዮ ኣሳቲፉ ንሽዱሽተ ሰናብቲ ክካየድ ዝቐነየ ቅድድም ብሽክለታ ንኡስ ዞባ ባረንቱ ብውዕዉዕ መንፈስ ተዛዚሙ። 13 ተቐዳደምቲ ቀዳማይ ዲቪዥን ኣብ ሽዱሽቲኡ መድረኻት 588 ኪሎ ሜተር ንምሽፋን ኣብ ዝተኻየደ ቅድድም ኣብ ሰዓት 36 ኪሎ ሜተር ብምሕንባብ መሪሕ በራኺ ብ30 ነጥቢ ቀዳማይ ኮይኑ ክዕወት እንከሎ፣ ሄርሞን ሓጎስ ብ26 ነጥቢ ካልኣይ፣ ዓይኖም ኣማረ ብ21 ነጥቢ ሳልሳይ ዕዉት ኮይኑ። 14 ተቐዳደምቲ ካልኣይ ዲቪዥን ኣብ ተመሳሳሊ መድረኽ 420 ኪሎ ሜተር እዮም ሸፊኖም። እዚ ኣብ ሰዓት 35 ኪሎ ሜተር እናተጓዓዙ ዝዛዘሞ ውድድር ድማ ናትናኤል ክብሮም 30 ነጥቢ ቀዳማይ ኮይኑ ክዕወት እንከሎ፣ ቤኑር መርሃዊ ብ24 ነጥቢ ካልኣይ፣ ቴድሮስ ባይረ ብ22 ነጥቢ፣ ክልቲኦም ተቐዳደምቲ ካልኣይን ሳልሳይን ደረጃ ብምሓዝ ንውድድሮም ዛዚሞም። 22 ተቐዳደምቲ ሳልሳይ ዲቪዥን ኣብ ሽዱሽቲኡ ሰናብቲ 210 ኪሎ ሜተር እዮም ሸፊኖም፣ ኣብ ሰዓት ድማ 32 ኪሎ ሜተር ብምሕንባብ ናትናኤል ዮናስ ብ31 ነጥቢ ቀዳማይ፣ ኣሚናዳብ በረኸ ብ22 ነጥቢ ካልኣይ፣ ዓብዱ ናሲር ብ20 ነጥቢ ሳልሳይ ደረጃ ብምሓዝ ንውድድሮም ፈጺሞም። 23 ተቐዳደምቲ ራብዓይ ዲቪዥን ኣብ ተመሳሳሊ መድረኽ 68 ኪሎ ሜተር እዮም ሸፊኖም፣ ኣብ ሰዓት ድማ 28 ኪሎ ሜተር ብምጉዓዝ ባስኳለ ዑስማን ብ26 ነጥቢ ቀዳማይ ክኸውን ከሎ፣ ላሜክ መንግስተኣብ ብ18 ነጥቢ ካልኣይ፣ ዮናስ ገብረእግዚኣብሄር ብ16 ነጥቢ ሳልሳይ ደረጃ ሒዞም ንውድድሮም ፈጺሞም። ኣብ መወዳእታ ንዕዉታት ተወዳደርቲ ዝተዳለወ ገንዘባውን ናይ ዋንጫ ሽልማት ካብ ኢድ ዝተፈላለዩ ሓለፍቲ ክቕበሉ እንከለዉ፣ ምስግና ካሕሳይ ናይ ኣብነታዊ ተቐዳዳማይ 500 ናቕፋ ተሸሊሙ። ቅድድም ብሽክለታ ንምብርባር ልዑል ኣበርክቶ ዝገብሩ ውልቀ ሰባት ናይ ምስጋና ወረቐት እውን ኣብቲ ኣጋጣሚ ተዓዲልዎም። እዚ ከምዚ ኢሉ እንከሎ፣ ብምኽንያት መዓልቲ ናጽነት ብፈደሬሽን ኩዕሶ እግሪ ከተማ ባረንቱ ኣብ መንጎ ጋንታታት ስሉማ፣ ቢሻ፣ ተስፋን ጥዕናን ውድድራት ኩዕሶ እግሪ ይካየድ ኣሎ። ኣብ መኽፈቲ ናይቲ ጸወታ ኣብ መንጎ ጋንታታት ስሉማን ቢሻን እዩ ተኻይዱ። ድሕሪ ሓያል ርብርብ ድማ እዘን ጋንታታት 3 ብ 3 ተፈላልየን። ኣብ መንጎ ጋንታ ተስፋን ጋንታ ጥዕናን ኣብ ዝተኻየደ ጸወታ ድማ ተስፋ ኣብ ልዕሊ መጋጥምታ 3 ብ 2 ተዓዊታ። ንሳልሳይ ሰሙኑ ቀጺሉ ዘሎ ሻምፒዮን ኩዕሶ እግሪ ከተማ ደቀምሓረ ዝሓለፈ ሓሙስን ዓርብን ዕለት 13ን 14 ሚያዝያ ብዝተኻየደ ኣርባዕተ ማለት ክልተ ናይ ደቂ ኣንስትዮ ክልተ ናይ ደቂ ተባዕትዮ ጸወታታት ናይ ራብዓይ መድረኽ ውድድሩ ቀጺሉ። ብሓሙስ ዝገጠማ ክለባት ደቂ ኣንስትዮ ማእከል ከተማን ሃዳሙን ክኾና እንከለዋ፣ እታ ኣብዚ ዓመት እዚ ርኡይ ለውጢ ተምጽእ ዘላ ክለብ ማእከል ከተማ ንክለብ ሃዳሙ ብምብዳህ ብናይ ሓባር ውጽኢት 0 ብ 0 እየን ክፈላለያ ክኢለን። ዓርቢ ሰለስተ ጸወታታት እዩ ተኻይዱ። መጀመርያ ዝተራኸባ ክለባት ደቂ ኣንስትዮ መጻሉን ኣምህሩን ክኾና ከለዋ፣ ኣብዛ ጸወታ ዝተመዝገበ ሸቶ ብዘይምንባሩ ክልቲኤን ጋንታታት ማዕረ 0 ብ 0 እየን ተፈላልየን። ቀጺሎም ዝተጻወቱ ደቂ ተባዕትዮ ክለባት ማእከል ከተማን ሃዳሙን እዮም። እዚ ጸወታ ካብ ዝጅመር ኣትሒዙ ሓያል ህልኽ ዝተራእዮ መሳጢ ጸወታ እዩ ነይሩ። ኣብ ድሕሪ ዕረፍቲ መበል 57 ደቂቕ ክለብ ማእከል ከተማ ካብ ከባቢ 30 ሜትሮ ቅላዕ መቕጻዕቲ ብምርካባ ተጻዋታይ ቴድሮስ ተስፋገብርኤል ብውሕሉል ኣገባብ ቀሊዑ ምስ ሰኪዔት ኣራኺብዋ። በዛ ሸቶ ድማ ተሓጊዛ ማእከል ከተማ 1 ብ 0 ተዓዊታ ወጺኣ። ኣብ መወዳእታ ንጸወታ ዝተራኸባ ክለባት መጻሉን ኣምህሩን እየን ነይረን። ናይዘን ክልተ ክለባት ጸወታ ንተዓዛባይ ዘንጠልጠለ ሓያል ግጥም እዩ ነይሩ። ክለብ መጻሉ ኣብ መበል 10 ደቂቕ ብሚካኤል ሃይለ፣ ኣብ መበል 35 ደቂቕ ድማ ብናትናኤል ኣለም ዝረኸበተን ክልተ ሸቶታት፣ ነታ ኣብ መበል 15 ደቂቕ ካብ ፊሊሞን ሙሉብርሃን ሸቶ ዝረኸበት ኣምሁር 2 ብ 1 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣምሁር ኣብ መበል 78 ደቂቕ ካብ ኣሮን ዘርእዝጊ ማዕረ ዝገበረታ ሸቶ ብምርካባ፣ ጸወታ 2 ብ 2 ኮነ። ምዱብ ጸወታ ተዛዚሙ ማእከላይ ዳኛ ናይ ዝጠፍኣ ግዜ 7 ደቓይቕ ምስ ወሰኸ፣ ኣምሁር ኣብ መበል 94 ካብ ፊልሞን ሙሉብርሃን ከምኡ ድማ ኣብ መበል 97 ካብ ሄኖክ ህያብ ክልተ ሸቶታት ብምርካብ ካብ ድሕሪት ተበጊሳ 4 ብ 2 ተዓዊታ። ብዘይካዚ እውን ሻምፒዮን ቅድድም ብሽክለታ ንኡስ ዞባ ደቀምሓረ ንኣርባዕተ ሰናብቲ ዝቕጽል ዝሓለፈ 14 ሚያዝያ 2023 ብወግዒ ተጀሚሩ ኣሎ። እዚ ንኣርባዕተ ዲቪዥናት ኣጣሚሩ ዝቕጽል ዘሎ ውድድራት ዝተመዝገበ ውጽኢት ምስ ንምልከት ድማ፣ ተቐዳደምቲ ቀዳማይ ዲቪዥን 55 ኪሎ ሜትር እዮም ኣካይዶም። በዚ መሰረት ድማ ቀዳማይ ኤልያስ እንድርያስ ክዕወት እንከሎ፣ ካልኣይ ኣቤል ፍትዊ፣ ሳልሳይ ዮናስ ተኽለሃይማኖት። ካልኣይ ዲቪዥን ኣብ ዘካየዶ ናይ 50 ኪሎ ሜትር ውድድር፣ ቀዳማይ መሓረዝጊ ሒሳቡ ክዕወት እንከሎ፣ ካልኣይ ሱሌማን ዓብዱ፣ ሳልሳይ ኣዶናይ ጠዓመ። ተቐዳደምቲ ሳልሳይ ዲቪዥን ኣብ ዘካየድዎ 30 ኪሎ ሜትር ድማ፣ ቀዳማይ ዮናታን ሃይለ፣ ካልኣይ ዩኤል ተኬ፣ ሳልሳይ ሮቤል ዓንደብርሃን ብምዃን ናይ መድረኽ ዓወት ኣመዝጊቦም። ተቐዳደምቲ ደቂ ኣንስትዮ 25 ኪሎ ሜተር ክስርዓለን ከሎ፣ በዚ መሰረት ቀዳመይቲ ናርዶስ ጸጋይ፣ ካልኣይቲ ኣድያም ተስፉ፣ ሳልሰይቲ ብርኽቲ ተስፋሚካኤል ብምዃን ተዓዊተን ኣለዋ። እዚ ውድድር ዝመጽእ ዘሎ ሰንበት 23 ሚያዝያ ክቕጽል ምዃኑ ካብ ፈደሬሽን ቅድድም ብሽክለታ ንኡስ ዞባ ደቀምሓረ ዝተረኸበ ሓበሬታ የመልክት። ክቡራት ተዓዘብቲ፣ ንሎሚ ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ዝተረፉ መደባት ኤር ቲቪ ንሓድገኩም። ብወገንና ግን ሰላም።